ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ፍልይ ዝበለት፣ ብርትዕ ዝበለት፣ ከምኡ ድማ ነፍስና ክንፍትሽን ክንግምግምን ክትሕግዘና እያ ዝበልኳ ኣርእስቲ እየ ሒዘ ቀሪበ ዘለኹ። ብፍላይ ኣብዚ ሕጂ መድረኽ፣ ኣብዚ ሕጂ ዘለናዮ ኩነታት፣ ነፍስና ምፍታሽን ምግምጋምን ልዕሊ ማንም ግዜ እዩ ዘድልየና ዘሎ። ምኽንያቱ ሕብረተሰብና መኣዝኑ ዘጥፈኤ ወይ ከዓ መኣዝና ዘጥፈአት መርከብ ይመስል ስለ ዘሎ። ስለዚ ሕጂ ኣብዛ ቪድዮ እዚኣ ብዛዕባ ሕብረተሰብ ኣይኮንኩን ክዛረብ ደልየ ዘለኹ። ኣብዛ ቪድዮ እዚኣ ብዛዕባኻ፣ ብዛዕባኺ፣ ብዛዕባይ ድማ። እዛ ቪድዮ እዚኣ ድማ ሕጽር ዝበለት እያ ክትከውን፣ ሰለስተ ነጥብታት እየ ክትንክፍ። ኣብዘን ሰለስተ ነጥብታት ግን ነፍስና ኣበይ ንረኽባ ኣለና? ካብ ሕሉፍና፣ ኣብ ሕጂ፣ ኣብ ጽባሕ ድማ እንታይ ክንከውን ንኽእል? ብሕጽር ዝበለ ክሕግዘኩም ወይ ክትሕግዘና ትኽእል እያ ዝበልኩ ኣርእስቲ እያ። ስለዚ ናይ ሎሚ ኣርእስትና ህይወትና ውጽኢት ናይዞም ሕጂ ንሪኦም እያ ክትከውን እያ ዘላ፣ ንሓዋሩ እውን ከምኡ እዩ። ሶ ከየናዋሕኩ ኣብቲ መጀመርያ ክንኣቱ። ህይወትኪ ወይ ህይወትካ ክሳብ ሎሚ፣ ክሳብ እዚኣ ሞሜንት እዚኣ፣ ክሳብ እዚኣ ደቂቕ እዚኣ፣ ሰከንድ እዚኣ ነዛ ቪድዮ ትሰምዓ ዘለኻ ውጽኢት ናይዚኦም ሕጂ ዝጠቕሶም እያ። ስለዚ ህይወትና ኣብዚኣ መድረኽ እዚኣ ክሳብ ዝበጽሐት፣ ክሳብ እዚኣ ሞሜንት እዚኣ ውጽኢት ናይዚኦም እያ ዝብላ ዘለኹ። መጀመርያ ህይወትካ ወይ ህይወትኪ ወይ ህይወተይ ውጽኢት ናይቲ ዝተምሃርናዮ። እንታይ ተማሂርና ኣብ ህይወትና? ትምህርቲ ሕጂ ኣብ ቤት ትምህርቲ ከይድና ዝቐሰምናዮ፣ ዩኒቨርሲቲ ወይ ኮሌጅ ዝኸድናዮ፣ ከምኡ ድማ ኣብ ጉዕዞ ህይወትና ዝተምሃርናዮ ኣካዳሚያዊ ትምህርትን ኣካዳሚክ ናን ኣካዳሚክ፣ ኦፍ ስኩል ኢን ስኩል ዝብልዎ ብዝተፈላለየ መንገዲ ዝመፀና ትምህርቲ ኣብ ህይወትና ዝመፀ ውፅኢት ናቱ ኣብዚ ሕጂ ዘለና እዩ። ሓደ ካብቲ ኣብዚ ዘብፅሓና ማለት እዩ። ስለዚ ህይወትካ ወይ ህይወትኪ ሕጉስ ደለኻ ሕጉስ የለኻን፣ ዕዉት ደለኻ ዕዉት የለኻን፣ ውፅኢት ኣብዚኣ ፖይንት እዚኣ ኮይንካ ክትግምግሞ ከለኻ ክሳብ ሕጂ ናይ ዝተምሃርካዮምን ናይ ዝፈለጥካዮምን ውፅኢት ኢኻ ዘለኻ። ካልእ ህይወትና ክሳብ ሕጂ ውፅኢት ናይቲ ዝሓለፍናዮ ተመክሮ፣ ኤክስፒሪየንስ ዝብልዎ። ህይወትና ብትምህርትን ብቀለምን ጥራይ ኣይኮነትን፣ ብምንባርን ብጉዕዞ ናይ ህይወትን ተመክሮ ብትወስዶ እውን ትመሃርን ትነድቕን እያ። ስለዚ ክሳብ ሕጂ ዝሓለፍካዮ ጉዕዞ ናይ ህይወት ነዛ ሎሚ ዘለኻያ፣ ነዛ ሎሚ ዘለኽያ ደረጃ ናይ ዕቤት ወይ ከዓ ዘለኻዮ ደረጃ መንፀባረቒ ናቱ እዩ። ሕጉስ ዘለኻ ሕጉስ የለኻን፣ እሱ እውን ካብኡ ክትግምግሞ ትኽእል። ነፍሲ ወከፍ ናይዛ ሎሚ ቪድዮ ሕቶ ወይ ንነፍስና ኣትሪርና ክንሓታን መልሲ ክንረኽበሉ ዘለና ፃውዒት እውን እዩ ክብለኩም ፈቱ። ሳልሳይ፣ ፓሽን፣ ናትና ወኒ፣ ኣብ ውሽጥና ዘሎ ባህግና ክሳብ ሎሚ ተኸቲልናዮ ዶ ጎሲናዮ ንኸይድ ነርና? ውፅኢት ናቱ ህይወትና ሎሚ ትነግረና ኣላ ማለት እዩ። ከምኡ እውን ዲሲሽንስ፣ ውሳኔታት ህይወትና ክሳብ እዛ ደቂቕ እዚኣ፣ ክሳብ እዛ ሰከንድ እዚኣ ውፅኢት ናይቶም ዝሓለፉ ዝወሰድናዮም ውሳኔታትን ቀንዲ ኣገዳሲት ድማ ውፅኢት ናይቶም ኩሎም ክንወስዶም ዝግብኣና ዘይወሰድናዮም ውሳኔታት ናይ ኩሎም ሓባራዊ ውፅኢት እዛ ሎሚ ዘለና ህይወት እያ። ስለዚ ዝወሰድናዮ ውሳኔታት ጥራይ ኣይኮኑን ኣብዚ ኣብፂሖምና፣ ዘይወሰድናዮ ውሳኔታት እውን ኣብዚ ሕጂ ዘለናዮ መድረኽ ኣብፂሖምና ኣለዉ። ክልቲኦም ብማዕረ። ኣብ ህይወት ብምውሳንካ ጥራይ ዘይኮነስ ብዘይምውሳንካ እውን ፍርዲ ኣለካ። እሳ ድማ ውፅኢት ናይዛ ሎሚ ዘለኻያ ዘለኽያ ህይወት ይኸውን ማለት እዩ። ቀንዲ ኣገዳሲት ድማ the people we met and we didn't met። ከምኡ ድማ ናይ መወዳእታ ህይወትና ኣብዛ ደቂቕ እዚኣ ዘጋጠሙናን ዝረኸብናዮም፣ ዝተላለናዮም፣ ዝቐረብናዮም ሰባትን ዘይቀረብናዮምን ዘይረኸብናዮምን ሰባትን እያ። እንታይ ዓይነት ሰባት ንረክብ ነርና፣ እንታይ ዓይነት ሰባት ክንረክብ ኣይነበርናን። ውፅኢት ናቱ እዛ ሎሚ ዘለና ህይወትና ብንፁር መልሲ ኣዋስፊራትልና ኣላ። ስለዚ መጀመርያ ቅድሚ ዝኾነ ይኹን ለውጢ ምግባርካ ህይወትካ ወይ ህይወትኪ ብዕቱብ ምፍታሽን ምምርማርን ኣብ በይንኻ ኮይንካ ምስ ነብስኻ ምዕላልን ኣገዳሲ መድረኽ ይኸውን ማለት እዩ። So your life from now on፣ ክሳብ ሎሚ ዝበጻሕካዮ፣ ክሳብ እዚኣ ደቂቕ እዚኣ ዝነበርካዮ፣ እዚ ሓለፈ ክኸውን ከሎ፣ ህይወትካ ወይ ህይወትኪ ካብ ሎሚ ንደሓር ግን ውጽኢት ናይዚኣቶም ድማ ክትከውን እያ፣ ናይዞም ሕጂ ዝጠቕሶም። ስለዚ ብዛዕባ ሕሉፍ ኣመና ክንግደስ ኣይደልን እየ። የግዳስ ኣብ ሕሉፍ ዝነበረ ውሳነታትን ኣጋጣሚታትን ኩሉ ብምርኣይ ሎሚ ክንዕርዮ ክንብገስ ከለና እዩ ዝበለጸ ህይወት ዝመጽእ ኢለ እየ ዝኣምን ኣነ ማለት እዩ። So Let's now look into those things፣ እዞም ነገራት ንድሕሪ ሕጂ ህይወትና ክውስንዋ ዝኽእሉ ዝበልኩም ነጥብታት ድማ ሓደ ብሓደ ክንርኢ። መጀመርያ education። Exactly። ቅድሚ ሕጂ ዝተምሃርካዮ፣ ዝተምሃርካዮን ዝተምሃርክዮን ኣብዚ ብፅሕኪ ኢልና። ድሕሪ ሎሚ ህይወትካ ናበይ ክትከውን እያ ድማ ልክዕ ብተዘማዲ ኣብቲ ትመሃሮ ዓውድታት። ኣብዚ ሕጂ ትመሃሮ ትወስዶ ኮርሳት ድዩ፣ ትኸዶ፣ ትወስዶ ዲግሪታት ድዩ፣ ተንብቦ መፅሓፍቲ ድዩ፣ ኣብኣቶም ክምርኮስ። ኤጁኬሽን ክንብል ከለና ኣብ ዩኒቨርሲቲ ኬድካ ጥራይ ወይ ኣብ ኮሌጅ ኬድካ ጥራይ ኣይኮነን። ኣብ ህይወት እውን ትምህርቲ ኣሎ። ካብ መፅሓፍቲ ዝመፅእ፣ ኣነ ኣብ ህይወተይ ብተደጋጋሚ ዝብለኩም፣ ከምቲ ካብቲ ኣብ ዩኒቨርሲታት ዝረኸብክዎ ትምህርቲ ዘይንእስ፣ in fact very practical ክልውጠኒ ዝኽእል ትምህርቲ ካብ መፅሓፍቲ እየ ረኺበዮ። ስለዚ ክንጥንቀቕ ኣለና። ካብ ዩቱብ ቻነል እየ ረኺበዮ። ምናልባት እዚኣ ፅቡቕ ጌራ ኣይበልኩን። ኣብ ዩቱብ ቻነል ዝረኸብክዎ ትሕዝቶ ናይ ዕቤት፣ ትሕዝቶ ናይ ትምህርቲ ኣብ ዩኒቨርሲቲ እውን ክረኽቦ ኣይከኣልኩን። In fact ኣብ ዩኒቨርሲቲ ከለና ሓደ ሓደ ግዜ ኣገዳሲ ኣርእስታት ካብ ዩቱብ ቪድዮ ኣምፂኦም እዮም ዘርእዩና ነይሮም። ሎሚ ድማ ብዝለዓለ ደረጃ ዝቕፅል ዘሎ ክስተት እዩ እዚ ማለት እዩ። So ትምህርቲ ማለት ካብ ዝተፈላለየ formal and non formal ክኸውን ይኽእል። የግዳስ ህይወትና ድሕሪ ሎሚ፣ ካብ ሎሚ ንደሓር እታ ንደልያ ዘለና ህይወትና ወይ ከዓ ናይ መጻኢ ህይወትና ውጽኢት ናታ ኣብቲ ንወስዶ ትምህርቲ እዩ ዝምርኮስ። ምኽንያቱ ንስኻ ከይተለወጥካ ህይወትካ ክልወጥ ምጽባይ የዋህነት ወይ ዕሽነት እዩ። ንስኻ ከይተቐየርካ፣ ኣተሓሳስባኻ ከይተቐየረ ህይወትካ ክቕየር ኣይክእልን እዩ፣ ምንቕ ኣይብልን እዩ ካብታ ዘለዋ። This has to be very clear. So, second, experience. ትምህርቲ ጽቡቕ እዩ፣ መጽሓፍቲ ጽቡቕ እዩ። የግዳስ ነቲ ዝተምሃርካዮ ኤክስፒሪየንስ ክትገብሮ ከለኻ ድማ፣ ክትነብሮ ክትጓዓዞ ከለኻ ዝመጽእ ለውጢ ድማ ዓቢ እዩ። ስለዚ ክንዲ ምንታይ መጽሓፍቲ ኣንቢብካ፣ ክንዲ ምንታይ ዲግሪታትን ኮሌጃትን ኬድካ ክትነብሮ እንተዘይክኢልካ ኣይተምሃርካዮን። እቲ ልቦና፣ እቲ ፍልጠት ጌና ኣይበጻሕካዮን ኣለኻ። ስለዚ ኤክስፒሪየንስ ነቲ ዝተምሃርካዮ ክትነብሮ ከለኻ፣ ከምኡ ድማ ትምህርቲ ክንብል ከለና ኣብዚ ሕጂ ሱቕ ኢልካ መጽሓፍ ምድርዳር ዘይኮነስ ስኪል፣ ጥበብ ከትሕዘካ ዝኽእል ትምህርቲ፣ ጥበብ ከትሕዘካ ዝኽእል መጽሓፍቲ ክትገብር ኣለካ። ከተንብብ ከለኻ ብዕላማ ክኸውን ኣለዎ። ኣብዚ ዕላማ እዚ ከብጽሑኒ ዝኽእሉ መጽሓፍቲ እዮም ዘድልዩኒ ምባል፣ ኣብዚ ዕላማ ዘብጽሑኒ ኮርሳት። ስለምንታይ ነታ ኮርስ ትወስዳ ኣለኻ፣ ነታ ትምህርቲ ትወስዳ ኣለኻ፣ ዕላማኻ ንጹር ክኸውን ኣለዎ። ናብቲ ዕላማኻ ንኽትበጽሕ ክትሕግዘካ ክትክእል ኣለዎ። እንተዘየለ ግዜ ኢኻ ተጥፍእ ዘለኻ ወይ ግዜ ኢኺ ተጥፍእ ዘለኺ። And decisions፣ decisions፣ ውሳኔታት። ህይወትና ንመጻኢ እውን ኣብቶም ሕጂ ንወስዶም ዘለና ውሳኔታት ወይ ድማ ኣብዞም ሎሚ ከይንወስዶም ካብኦም ንሃድም ዘለና ውሳኔታት እያ ክትምርኮስ። ብዘይ ውሳነ ህይወት ኣይቅየርን እዩ። ህይወትካ ክቕየር፣ ህይወትኪ ክልወጥ መጀመርያ ውሳነ ክትወስድ ኣለካ። ነታ ዝወሰንካያ ድማ ክትነብራ ኣለካ። Commit, decide and then commit። ምስ ወሰንካ ጽንዕ ኢልካ ስንኻ ነኺስካ ክትክተሎ ኣለካ። Otherwise there's no point። ከምኡ እውን ህይወትካ won't change፣ ህይወትካ ክልወጥ ክቕየር ኣይክእልን እዩ። ምኽንያቱ ከይወሰንካ ኣብቲ ዘለኻዮ ኢኻ ጠጠው ኢልካ ዘለኻ። And the last ኣብዚኣ ነጥቢ እታ ቀንዲ ኣገዳሲት ድማ the people you meet or you don't meet። ከምኡ ድማ እቶም ንስኻ ትቐርቦም፣ ምስኦም ዝምድና ትፈጥር ሰባት፣ ከምኡ እውን እቶም ንስኻ ዘይትረኽቦም፣ ምስኦም ዝምድና ዘይትፈጥር ሰባት እውን ዓቢ ጽልዋ ክህልዎ እዮም ኣብ ህይወትካ። እንታይ ማለት እዩ እዚ? ከምቲ ኣብ ዝሓለፈ ዘጋጠሙኻ ዓይነት ሰባት፣ መቸም ቲም ፌሪስ ዝበሃል ክኢላ እንታይ ይብል ብተደጋጋሚ ዝደግማ፣ ንስኻ ህይወትካ ማለት እዩ ወይ ህይወትኪ ውጽኢት ናይቶም ማእከላይ ወይ ኣቨሬጅ ናይቶም ሓሙሽተ ሽዱሽተ ሰባት ብተደጋጋሚ ትረኽቦም እዮም። እዞም ሓሙሽተ ወይ ሽዱሽተ ሰባት ብተደጋጋሚ ኣብ ህይወትካ ዘለዉ፣ ህይወትካ ብኹሉ ደረጃ ኣብ 20 ፐርሰንት ላዕልን ታሕትን ኣብ ከባቢኦም ኣብቲ ሬንጅ ናቶም ኢኻ ዘለኻ። ብኻልእ ኣዘራርባ እቶም ምሳኻ ዝቐርቡ ሰባት ዓቢ ጽልዋ ኣብ ህይወትካ፣ ኣብ ህይወትኪ ኣለዎም። ስለዚ እንታይ ዓይነት ሰባት ትረኽቢ ወይ እንታይ ዓይነት ሰባት ኣይትረኽብን፣ ከዕውቱኺ ዝኽእሉ ሰባት ኣይትረኽብን እንድሕር ኮይንኪ ወይ ኣይትረክብን እንተኾይንካ፣ ታሕቲ ገጽካ ክትወርድ ኢኻ። ዘጥፍኡኻ ሰባት ጥራይ ትቐርብ ተለኻ፣ ከምኡ ድማ ምስ ዘልምዑኻን ዝጠቕሙኻን ሰባት ትቐርብ ተለኻ፣ ትቐርቢ እንተለኺ ናብ ዝለዓለ ደረጃ ከብጽሑኺ ዓቢ ሓገዝ ኣለዎም። ስለዚ ነዘን ክልተ ነጥብታት ህይወትና ክሳብ ሕጅን ህይወትና ካብ ሎሚ እንታይ ክትከውን ኣለዋ ርኢና ኣለና። ሕጂ ንሪኣ ሳልሰይቲ ክፋል ብጣዕሚ ኣገዳሲት እያ። እዚኣ ነፍሲ ወከፍ ሰብ ነፍሱ፣ ብፍላይ ድማ ኣብዚ ቅንያት ናይ ሓድሽ ዓመት ብተደጋጋሚ ነፍስና ኣብ በይና ኮፍ ኣቢልና ክንሓታን ዲስካስ ክንገብረላን ዘለና ኢና። ነፍሲ ወከፍና ነዚኣ እንተጌርና ርግጸኛ እየ ዝመጽእ ዘሎ ዓመት the same ዓመት ክኸውን ኣይኮነን። እንተዘይጌርናዮ ድማ ዋላ ሓንቲ ክቕየር ኣይኮነን። ኣብ ሓድሽ ዓመት ካላንደር ጥራይ ክቕየር። That I can give you my guarantee. So ኣገደስቲ ሕቶታት ንነብስና ኣብዚኣ መድረኽ እዚኣ ክንሓተን ዘለና። Number one, education። ብዛዕባ ትምህርቲ እንታይ ክንሓትት ኣለና ነብስና? What are you learning right now? Or what are you not learning? ኣብዚ ግዜ እዚ እንታይ ኢኻ ትመሃር ዘለኻ? ወይ እንታይ ኢኻ ትመሃሪ ትሓስቢ ዘለኺ ወይ ትመሃርን ዘለኻ? ከምኡ ድማ እንታይ ኢኻ ክትመሃር ዘይደለኻ? Unlearn is very important። ክትመሃሮ ዘይግባኣካ ወይ ክትኣልዮ ዝግባኣካ ነገራት እውን ኣገዳሲ እዩ። ስለዚ ኣብዚኣ መድረኽ እዚኣ ክንውስኖ ዘለና፣ ኣብዚኣ ትመጽእ ዘላ ዓመት እንታይ እየ ክመሃር ዝደሊ ዘለኹ? እንታይ ዓይነት ጥበብ፣ እንታይ ዓይነት ፍልጠት፣ እንታይ ዓይነት መንገዲ እየ ክመሃር ዝደሊ ዘለኹ? እንታይ ከ ክመሃርን ከጉድልን ክኣልን ይደሊ ኣለኹ? ስለምንታይ ትብል ሕቶ ድማ ወስኹላ። ኣነ እዚ ነገር እዚ ክመሃር ደልየ ኣለኹ፣ ምኽንያቱ፣ ብዘይ ምኽንያቱ እንድሕር ኮይኑ ክንቅጽል ኣይኮናን። ክንጅምሮ ኢና፣ ኣብ መንጎ ክነቋርጾ ኢና። ምኽንያቱ ዝብል ብርቱዕ ምኽንያት ተለና ክንቅጽል ኢና። ስለምንታይ ኣነ ነዚ ጉዕዞ ናተይ 2-3 ዓመት ቀሪበ ኣለኹ እናቐጸልኮ? Because I have a strong why። ብርትዕ ዝበለ ሓያል ዝኾነ ምኽንያት ስለ ዘለኒ፣ እቲ ዝገብሮ ካብ ልበይ ስለ ዝኣምኖ ኣይስልችወንን እዩ፣ ኣይደክምን እየ። ነፍሲ ወከፍና ድማ ኣብቲ ንጓዓዞ ዘለና ጉዕዞ ብርቱዕ ዝኾነ ሓያል ዝኾነ ኢንስፓየር ክገብረና ዝኽእል ምኽንያት እንተጌርናሉ ክንቅጽል ንኽእል ኢና ማለት እዩ። ስለዚ እንታይ ንምሃር ኣለና? ስለምንታይ? እንታይ ክንምሃር ኣይንደልን? ስለምንታይ? This is the question። ቀዳመይቲ ሕቶ ክንምልሳን ክንሓልፋን ዘለና። Number two, what kind of people are you following or connecting yourself to? Or what kind of people are you unfollowing and disconnecting yourself from? እታ ካልኣይቲ ካብ መጠን ንላዕሊ እዚኣ፣ I cannot emphasize this enough። ክሳብ ክንደይ ከስምረላ ከም ዝኽእል ኣይፈልጥን እየ። እንታይ ዓይነት ሰባት ኢና ንኽተል ዘለና? እንታይ ዓይነት ሰባት ከ ንኽተል የለና? እዚኣ ዘረባ እዚኣ ናይዚ መድረኽ እዚ ሕቶ እያ። ንኣብነት ቅልል ክብለኩም ፌስቡክ ወይ ዩቱብ ንውሰድ። እንታይ ዓይነት ሰባት ኢኹም ትኽተሉ ዘለኹም? እንታይ ዓይነት ሰብ ኢኻ ትኽተል ዘለኻ? እንታይ ዓይነት ሰብ፣ እንታይ ዓይነት ቻነል ኢኻ ትኽተል ዘለኻ? እታ ቀንዲ ኣገዳሲት ድማ ስለምንታይ? እዚኣ ክትምልስዋ ኣለኩም። እቶም ትኽተልዎም ዘለኹም ሰባት ንስኹም ዘይትፈልጥዎ ፍልጠት ስለ ዝህቡኹም ድዮም? ንስኹም ዘይትፈልጥዎ ወይ ዘይረኸብኩሞ ሓበሬታ ስለ ዝህቡኹም ድዮም? ንስኻትኩም ክትበጽሕዎ ትደልዩ ዕላማታት ንኽትበጽሑ ስለ ዝሕግዙኹም ድዮም? ስለምንታይ ትኽተልዎም ኣለኹም? ስለ ዘዘናግዑኹም ድዮም? ዘሐጉሱኹም ድዮም? ወይ ምናልባት ኣብ ህይወትኩም ስለ ዘይተዓወትኩም ወይ ከዓ ኣብቲ ትኸድዎ ዕላማ ስለ ዘይብልኩም ንዕዖም ብምስማዕ ንነብስኹም ትጥብሩ ስለ ዘለኹም? እዚኣ ኣገዳሲት ሕቶ እያ። ኢቭን ናተይ ቻነል ኤግዛክትሊ ከምኡ ኢልኩም ነብስኹም ክትሓትዋ ብትሕትና ይሓተኩም። ምኽንያቱ ስለምንታይ እየ ነዚ ሰብ እዚ ዝኽተሎ ዘለኹ? ስለምንታይ እየ ግዜ ዝህቦ ዘለኹ? ኣነ ዘድልየኒ ምኽሪ ስለ ዝበኒ ድዩ? ኣነ ኣብ ክኸዶ ዝደሊ ጉዕዞ ስለ ዘሰንየኒ ድዩ? ፍልጠት ስለ ዝበኒ፣ ሓበሬታ ኣነ ዘይፈልጦ ዘድልየኒ ስለ ዝበኒ ድዩ? ወይስ ወላ ሓንቲ ዕላማ ስለ ዘይብለይ ደድሕሪኡ ክጉተት ስለ ዝመረጽኩ ግዜ ኣብ ዘጥፍኦ ስለ ዘይብለይ እየ ናብኡ ዝመጽእ ዘለኹ? መብዛሕትኦም ኣብዚ ግዜና ዘለዉ ትሕዝቶታት ኣብ ሶሻል ሚድያ እንተሪእናዮም ንስኹም ዘይትፈልጥዎ ሓበሬታ የብሎምን። ንስኹም ንህይወትኩም ክቕይር ዝኽእል ሓበሬታ እውን የብሎምን። እቶም ህይወትኩም ክቕይሩ ዝኽእሉ፣ ህይወትኩም ከስተኻኽሉ ዝኽእሉ ትሕዝቶታት ሰብ ኣይርእዮምን እዩ ዘሎ። ስለዚ ህይወትና ክቕየር እንደሊ እንተኾይንና ሲሪየስሊ ነቶም ከዕውቱና ዝኽእሉ ሰባት ክንክተል ኣለና ጥራይ ኣይኮነን። ነቶም ግዜና ከነባኽን ብሕርቃንን ብጭንቅን ብባእስን ብጽልእን ከም ንዓውር ዝገብሩና ዘለዉ ሲሪየስሊ ዲስኮኔክት ክንገብሮም፣ ኣንፈሎው ክንገብሮም ይጽውዓኩም። እዚኣ ድማ ካብ ቻነለይ ጀሚርኩም። If I am ኣነ ብልበይ ኣብ ቅርሕንትን ኣብ ሕርቃንን ኣብ ጸገምን የእትወኩም እንተኾይነ ፕሊዝ ዲስኮኔክት ግበርዎ፣ ኣንፈሎው ግበርዎ። ምኽንያቱ ህይወትኩም ካብ መጠን ንላዕሊ ኣገዳሲት እያ ብዘየድሊ ሓበሬታ ክትበላሾ። ሓንጎልና ዘበላሽወና ትሕዝቶ ግዜና ጥራይ ኣይኮነን ዘባኽነና፣ ሕልምታትና እዩ ዝቐትለልና። ኦኬ ጆርጆ፣ እሞ ኩነታትና ኣብ ፖለቲካዊ ገለ ብዙሕ ጸገማት ኣለና። Yes, I know፣ ኣነ እውን ካብኡ ስለ ዝኾንኩ። የግዳስ 24 ሰዓት ባእስን ቂምን ዘተሓራርቕን ዘባእስን ትሕዝቶ ስለ ዝሰማዕካ እንታይ ለውጢ ተምጽኣላ ኣለኻ ንዓድና? መሊስካ ሕማም ተምጽኣላ ኣለኻ፣ ሕማም ተምጽእላ ኣለኻ እምበረይ። ስለዚ እዚ ናይ መድረኽ ዝሓተና ሕቶ ስለ ዝኾነ፣ ብዘይ ቃል ዓለም ኩልኹም ከተስተብህሉሉን ስጉምቲ ክትወስዱሉን ይጽውዓኩም ማለት እዩ። እንተዘየለ ህይወትካ፣ ህይወትኪ ዋላ ሓንቲ ለውጢ ክህልዋ ኣይኮነን። How is your life going to be different in the next year? ኣብታ ትመጽእ ዘላ ዓመት ህይወትኪ ወይ ህይወትካ ብኸመይ ክትልወጥ ኢልኩም ትሓስቡ? The same ነገር እናገበርኩም ተቐጺልኩም። ህይወትኩም ክትቅየር ተኾይና ገለ ነገራት ክትቅይሩ ክትክእሉ ኣለኩም። ሕማቕ ነገር ከተጉድሉ ኣለኩም። ናብ ጽቡቕ ዘበለ ነገርካ ክትብገሱ ክትክእሉ ኣለኩም። እሱ ድማ እዩ ውጽኢት ናይቲ ንገብሮ ዘለና፣ ግዜና ነጥፋሉ ዘለና፣ ሓበሬታ ንሓንጎልና ንቦ ዘለና፣ ንሱ እዩ ህይወትና ዝቕይረና። ስለዚ እዛ ናይ ሎሚ ቪድዮ ክሓጽራ ሓሲበ ግን ከይተረዳት ነዊሓ። ህይወትና ኣብዚ መድረኽ እዚ ንኽንልውጥ፣ ከም ግልና ክንልወጥ እሞ ሓባራዊ ለውጢ ድማ ንሕብረተሰብና ዓቢ ሓገዝ ክገብረሉ ይጽውዕ። ስለዚ እዚኣ መሰጅ እዚኣ ነዛ ዓመት እዚኣ ኣብ መቀራረቢ ኣገዳሲ ትሕዝቶ ክቕርብ ስለ ዝሓስብ ዘለኹ፣ ሓንቲ ካብኣተን እያ ክትከውን። ስለዚ ደስ ተይላትኩም ፕሊዝ ንሓውኹም ንሓፍትኹም ሼር ግበርዎ። ንስኻትኩም እውን ናትኩም ርእይቶ ናትኩም ፊድባክ ኣብ ታሕቲ ክጽበየኩም እየ። ከም ወትሩ ናትኩም ሓገዝ ናትኩም ምኽሪ ክትቡኒ ካባኹም ይጽበ። ኮንስትራክቲቭ ዝኾነ ፊድባክ ካባኹም ክመጸኒ ድማ ኩሉ ግዜ ይጽበ እናበልኩ ናይ ሎሚ ሕጽር ዝበለት መልእኽቲ የግዳስ ኣብዚ መድረኽ እዚ ህይወትና ንኽንቅይር ክትሕግዘና ትኽእል እያ ዝበልኳ ትሕዝቶ የቐሪበልኩም ዘለኹ። ክሳብ ኣብ ካልእ ኣርእስቲ ኣብ ቀረባ ግዜ ንራኸብ። ሰሰናዩ ደሓን ኩኑ እብለኩም። ቻው።